ቋንቋ ኪንዮ መንነት እዩ ዝኸይድ። ዝዛረቦን ዝጥቀመሉን ዝመልኮን ዋንኡ ይኸውን። ምልከት ብዙሕ ቋንቋታት ኣብ ዕለታዊ ህይወት ኣዝዩ ዘገድስ ብምዃኑ፣ ኩሉ ሓባራዊ ቋንቋታት ዓለም ንኽፈልጥ ኣብ ጻዕሪ ይነብር። ኣብቲ ቋንቋን ስነ ጽሑፍን ካብ ትሽዓተ ዓውድታት ትምህርቲ ዝኾኑ ኮሌጅ ጥበባትን ማሕበራዊ ስነ ፍልጠትን ንፈለማ እዋን ስነ ስርዓት ምምራቕ መጽሓፍቲ ክካየድ ምርኣይ ፍሉይ እዩ። ኣብ ተምሃሮ ዝረአ ጸገማት ኣብ ቋንቋ እንግሊዝ ብምጽናዕ ብዓይነቱ ፍሉይ ዝኾነ ናይ ጁባ መዝገበ ቃላት እንግሊዝኛ ትግርኛ፣ ከምኡውን ካብ ትግርኛ ናብ እንግሊዝኛ ምስ ስርዓት ሰዋስው ዝሓዘት መጽሓፍ፣ ከምኡውን ብዓይነቱ ፍሉይ ዝኾነ ኣደ ቋንቋታት ትግረን ትግርኛን ዝኾነ ቋንቋ ግእዝ መዝገበ ቃላት ግእዝ ትግርኛ ንሕትመት በቒዑስ ንህዝቢ ቀሪቡ። እቲ ትፈትዎ ስራሕ ምስራሕ ኣብ ዓለም እቲ ዝበለጸ ነገር ኣይከብደካን እዩ። ንኻልእ ሰብ ሕጂ ከምዚ ዝጽዕር ዘለኹ፣ ብዙሕ ዝደክም ዘለኹ ይመስሎ ኸውን። ንኣነ ግን ኣብ ዝፈትዎ ዓይነት ስራሕ እየ። ክልቲኡ እቲ ግእዝ ዝዓበኹሉ እዩ። ወዲ 13 ዓመት ከለኹ ዲቁና፣ ማዕረግ ዲቁና ተቐቢለ። ኣቦይ ምሂርኒ፣ ናይ ቤተክርስትያን ምሁር ናይ ቤተክርስትያን ስለ ዝኾነ፣ ሃለቃ ሃይለኣብ፣ ቀሺ ገብራይ፣ ቀሺ ተኽሉ፣ ብወለዶታት ናይቲ ገዛና ተበጊሱ ኣምሂርኒ ብቆልዓይ ከለኹ ማለት እዩ። ኣብ ትምህርቲ ከዓ ሓጊዙኒ ንሱ። ሕጂ ይሕግዘካ እዩ፣ እቲ ካፓሲቲ ናትካ ናይ ምትርጓም፣ ናይ ምሽምዳድ፣ ናይ ምንባብ ስለ ዘምጻልካ ብጣዕሚ ሓጊዙኒ። ኣብ ትምህርቲ ከዓ ተዓዊተ። ክልቲኡ ተሳንዩ ጸኒሑ ከዓ ብመንግስቲ ከዓ ተኣሚኑሉስ ናይ ግእዝ መጽናዕቲ ክካየድ፣ ምስ ዓለም ከነላልዮ፣ ነቲ ዘሎ ቅርስታትና ከነዕቅቦ እንተኾይናስ፣ ሓደ ግእዝ ክፈልጥ ዝኽእል እሞ ከዓ ናይ ቋንቋ ዘመናዊ ብቋንቋ ዝወደአ ሰብ ኣምጹልና ምስ ተባህለ ከዓ ንዓይ ተሳሚሩ ማለት እዩ። ክልቲኡ በዚኣ ብክፍሊ ቋንቋታት ተመሪቐ ጸኒሐ፣ በዚኣ ቋንቋ ግእዝ ሒዘ ጸኒሐ። ሕጂ በዚአን ክሰርሕ ከለኹ ደስ እንዳበለኒ እየ ዝሰርሖ። መምህርን ቀሽን መንእሰይ ኢሳያስ ሃብተኣብ ብስነ ጽሑፍ ብናይ ዲግሪ ማዕርግ ኣብ 2002 ዝተመረቐ እዩ። ኣብ 2009 ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ከም ተሓጋጋዚ መምህር ኮይኑ ክሰርሕ ድሕሪ ምምዳቡ እዩ ነዚ ዓቢ ዕዮ ንምስራሕን ናብ መፈጸምትኡ ንምብጻሕን ዝተበገሰ። ቀሺ ኢሳያስ ሃብተኣብ ካብ ንእስነቱ ወላዲኡ ናይ ክህነት ትምህርቲ ንኽመሃር ብምትብባዕ ንቋንቋ ግእዝ ካብ ንሃይማኖት ጥራሕ ምጥቃም ከም ቋንቋን ከም ዓውደ ትምህርትን ኮይኑ ኣብ ትምህርቲ ድሕሪ ምእታዉ እዩ ነዚ መዝገበ ቃላት ንምዕያይ ኣገዳሲ ዝኾነ። ቅድሚ ሕጂ እውን ካልእ መጽሓፍ ንሕትመት ኣብቂዑ እዩ። ክልቲኤን ከሕትም ኢለ ኣይኮንኩን ሓሳብ ኣንቂለ ናብዚ ናብ ክልተ መጽሓፍ ምሕታም በጺሐ። ሓደ ሰብ ምናልባሽ ክልተ መጽሓፍ ኣብ ሓደ ግዜ ከሕትም ከሎ ቀሊል ክመስል ይኽእል እዩ። ወይ ከዓ ከመይ ገይሩ ሓደ ሰብ መጽሓፍ ዝኣክልሲ ብሓንሳብ ክልተ ግዜ ከሕትም እምበር ዶ ጭቡጥ ነገር እዩ ናይ ብሓቂ ድዩ ክብል ይኽእል እዩ ሰብ። እዘን መጽሓፍ እዚአን ግን ሕጂ ዝጸሓፍኩወን ኣይኮናን። ክብገስ ከለኹ ከም ዝበልኩ ንክልቲኤን ከሕትመን ከጽሕፈን ኢለ እውን ኣየውጻእኩወን። ኣነ ነታ ናይ ግእዝ ክጽሕፍ ኢለ ተበጊሰ ዘለኹ። ሜላታት ኩዕሶ እግሪ ሕጂ ተመረቓ ግን እዘን ክልተ እንድየን እዚአን። ሕጂ በዚኣ ክንጅምር። እዚኣ መዝገበ ቃላት ግእዝ ትግርኛ እያ። ልዕሊ 6000 ቃላት ኣለዋ። ሕጂ ቀዳማይ ክፋል ተባሂላ እያ ዘላ። ሕጂ ክትቅጽለላ ስለ ትደሊ። ክንቅጽለላ ስለ ዘለኒ ጥራይ ዘይኮነስ ክንቅጽለላ እውን ስለ ዝግባእ ማለት እዩ። እዚኣ ጥራይ ተሰሪሓ ናይ ግእዝ ኢሉ ሰብ ክዓርፍ ጽቡቕ ኮይኑ ኣይስምዓንን። ግእዝ ዝኣክል ዓቢ ሃብታም ቋንቋ ካልኦት ክቕጽልዎ፣ ኣነ እውን ክቕጽሎ ኣብ መስርሕ ኣለኹ። ዋላ ሓንቲ ሽግር የብለይን። እቲ ቃላት ኣሎ ምሳና። ግን ግእዝ ትግርኛ ጥራይ ድዩ? ትግረኸ ምስ ግእዝ ዘለዎ ዝምድና ከመይ እዩ? ምክንያቱ ሴማዊ ቋንቋታት እዮም እዚኣቶም። 22,324 ሓፈሻዊ ቃላት። እታ ኮምፒውተር ባዕላ ክትቆጽረልካ ትኽእል እያ። ሎሚ ዋላ ሓንቲ ጸገም የብሉን። ኣብ ታሕቲ ክሊክ ጌርካ ክንደይ ፓራግራፍስ፣ ክንደይ ቃላት ኣለዋ ክትነግረካ ትኽእል። 91,311 ጠባያት እውን ኣለና። እቲ ምስ ኩሉ ፓንክቹዌሽን ማርክስ ማለት እዩ። ሕጥቦ ጽሑፋት ገለ መለ ጌርካ፣ ስለዚ መስመራት ከይተረፈ ኣብኡ ዘሎ 8,755 መስመራት ዝሓዘት ኮይና፣ ካብ ሀ ክሳብ ፐ ዘሎ ፊደላት። ሀ ኢልና ብትግርኛ ንገልጽ እምበር፣ ሃ ኢልካ እዩ ብግእዝ፣ በቲ ግእዝ እያ ከይዳ ዘላ። ካብ ሃ ክሳብ ፐ ዝብል ቃላት፣ ፊደላት፣ እዚ ፊደላት ብኡ መእተዊ ተሰሪሑ፣ ሃ ኸዓ ስጋብ ሆ ሳብእ እያ ትኸይድ፣ ፐ ኸዓ ስጋብ ፖ ሳብእ ትብል። ስለዚ ኣብ ፖ ዝብል ወዲኣ ዝተዳለወት ቃላት እያ ቃለ ማለት እዩ። ምንቃል ሓደስቲ ሓሳባት ዘገርም ንክኸውን፣ ንሓሳብ ናብ ትግባረ ዘሳግር ባይታን ዓቕምን ምስ ዝህሉ እዩ። ኣገዳስነት ዘለዎ ከምዚ ዝበለ ፍርያት ክፈርዩ ምርኣይ እምበኣር፣ ክብገስ እምበር ክውዳእ ዘይክእል፣ በብግዜኡን ብዝተፈላለዩን ብብዝሒ ክሕተም ከም ዘለዎ እዩ ቀሺ ኢሳያስ ዝዛረብ። ንዝተሓልፈ መስርሕ ድማ ብኸምዚ የዘንቱ። ክሕተማ ኣለዋ ኢለ ዝተበገስኩሉ፣ ቁሩብ ናይ፣ ማለት ሓዳር ገለ ሽዑ ሓድሽ ሓዳር ስለ ዝነበረኒ፣ ምስቲ ናይ ሰራሕተኛ መንግስቲ ምዃነይ ካልእ ተወሳኺ ስለ ዘየለ፣ ኣብ ጎነይ ኮይኑ ሊቀ ዲያቆናት ሰይፉ፣ ሊቀ መዘምራን ርእሶም፣ ምስ ሊቀ ትጉሃን ገብረመድህን ኣሰፋው፣ ደቂ እዚ ዓዲ ብሓንሳብ ኣብ ቤተክርስትያን ምሳይ፣ ደሓር መዓርገ ክህነት ሒዘ የገልግል ስለ ዝነበርኩ፣ እቲ ቤተክርስትያን እንዳ ቅዱስ ጊዮርጊስ ከኣ ከምዚ ሓሳብ ኣሎ፣ እንታይ ትገብሩ ትኽእሉ ኢለዮም። ኣጋጣሚ ንሳቶም ኣብቲ ቋንቋ ግእዝ ተገዳስነት ስለ ዝጸንሖም እምበር፣ ብዓይኒ መኽሰብ ወይ ብኻልእ ስራሕ ሰሪሖም ክነብሩ ወይ ክኸስቡ ኣብ ሕጽር ዝበለ ምደለዩ፣ ግን ንዓይ ከይትሽገር ማሕተሚ ዝኾነ ነገር ክንብላ ኢና፣ ኣጽፊፍካ ወዳእያ ኢሎም ማለት እዩ። ኣጽፊፈ ናብ እንዳ ሳንሱር ምስ ኣሕለፍኳ ኸዓ ኣብኡ እቲ ግቡእ ሕጋዊ መስርሕ ወዲኣ ሬዲ ኮይና ኣላ ኢሎም የሕቲሞም ማለት እዩ። በቲ ናታ ዝተረኽበ እቲ ንዓይ ዝሃቡኒ እንታይ ይበሃል ናይ መሕተሚ ኸዓ ነቲ ሓንቲ መጽሓፍ ኣብኣ ከለኹ ኣውፊረ እንታይ ኸዓ ንዓይ ብዓቕመይ ንተምሃሮ ክትሕግዝ ትኽእል እያ ብምባል የሕቲመያ። ሕጂ ክልቲኤን ብሓንሳብ ክምረቓሉ ዝኸኣለ ምኽንያት እዚ እዩ።